ኣርእስተ ዜና። ኣብ 2016/17 ዓመተ ምህረት ዘበነ ምህርቲ ኣስታት 1.3 ሚልዮን ሄክታር መሬት ብዝተፈላለዩ ዝራእቲ ንምሽፋን ተተሊሙ ክሳብ ሕዚ ልዕሊ 80 ሚእታዊ ዝኸውን መሬት ብዝራእቲ ከም ዝተሸፈነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። ኣብ ማእኸላይ ኢትዮጵያ ኣብ ዝተትሓዘ እዋን ክራማት ልዕሊ 560,000 ሄክታር መሬት ብዝተፈላለዩ ዝራእቲ ንምሽፋን ይስራሕ ምህላው ተገሊጹ። ካብ ወጻኢ ኣሜሪካ፣ ኣውስትራልያ፣ ካናዳን ፊሊፒንስን ኣብ ባሕሪ ደቡብ ቻይና ወታደራዊ ልምምዳት ሓይሊ ባሕርን ኣየርን ምክያድ ምጅማረን ንቻይና ከም ዘቆጥዐ ተገሊጹ። ሰላም ጥዕና ይሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በርሄ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ኣብ 2016/17 ዘበነ ምህርቲ ኣስታት 1.3 ሚልዮን ሄክታር መሬት ብዝተፈላለዩ ዝራእቲ ንምሽፋን ተተሊሙ ክሳብ ሕዚ ልዕሊ 80 ሚእታዊ ዝኸውን መሬት ብዝራእቲ ከም ዝተሸፈነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። ኣብተን ድሒረን ዝናብ ዝረኸባ ከባቢታት ዝተረፈን ዘይተዘርኣሉን ኩነታት ምህላው እውን ወሲኹ ገሊጹ ክትብል ሪፖርተርና ኣለም ሃይለስላሴ ጸብጺባ። ትግበራ ፖሊሲ ማክሮ ቁጠባ ዓቕሚ ገንዘብን ፊስካል ፖሊስን ዝሃንጽን ስርዓት ምሕደራ ሸርፊ ወጻእን ዘዘምንን እዩ። መንግስቲ ቀጻሊ ብዝኾነ ቁጠባዊ ዕቤት ንምምዝጋብን ኩለ መዳይ ተረባሕነት ንምርግጋጽን ትግበራ ፖሊሲ ማክሮ ቁጠባ ዓቕሚ ብዝተማልአ መልክዑ ብዕሊ ምጅማሩ ይፍለጥ። ሙሉእ ትግበራ እቲ ፖሊሲ ብኽነት ሃፍቲ ከትርፍ ብምግባር መፍረያይነት ኣብ ምድንፋዕን ኢንቨስትመንት ኣብ ምዕባይን ዕዙዝ ኣስተዋጽኦ ከም ዘለዎ ይእመነሉ። ሸርፊ ወጻእን ሚዛን ክፍሊትን ከምኡ እውን ድሕንነት ፊስካል ብምሕላው ተረባሕነት ዜጋታት ዘረጋግጽ እዩ። ሙሉእ ትግበራ ፖሊሲ ማክሮ ቁጠባ ኣብ ጥንኩር ሲቪል ሰርቪስ፣ ዓቕሚ ገንዘብን ፊስካል ፖሊስን ብምህናጽ ስርዓት ምሕደራ ሸርፊ ወጻኢ ንምዝማን ዘኽእል ከም ዝኾነን ኣብ ትግበራ ፖሊሲ ማክሮ ቁጠባ መንግስቲ ኣብ ነዳዲ፣ መዳበርያ፣ ዘይቲ፣ መድሓኒትን ካልኦትን ድጎማ ምግባሩ ዕዙዝ ረብሓ ዘለዎ ምዃኑ ከም ዝኾነን ይእመነሉ። እቲ ትግበራ ፖሊሲ ዝተማልአ ማክሮ ቁጠባ ዕዉት ንክኸውን ድማ ብፍላይ ምሁራን፣ ትካላት ፍትሒ፣ ማሕበረሰብ ንግዲ ብሓፈሻ ዜጋታት ትጽቢት ይግበረሎም። ኣብ ቀረባ እዋን ኣብ ክልል ደቡብ ኢትዮጵያ ዞባ ጎፋ ብዘጋጠመ ምህማም መሬት ንሓደጋ ንዝተቓልዑ ዜጋታት ዝኸውን 10 ሚልዮን ብር ድጋፍ ተበርኪቱ። እቲ ድጋፍ ሚኒስቴር ከተማን መሰረተ ልምዓትን ተፀዋዕቲ ትካላቱን ካብ ባንኪ ኣዋሽ ዝተረኸበ ምዃኑ ተሓቢሩ። ብመሰረት እዚ ባንኪ ኣዋሽ 7 ሚልዮን ብር፣ ሚኒስቴር ከተማን መሰረተ ልምዓትን ተፀዋዕቲ ትካላቱን 3 ሚልዮን ብር ከም ዝለገሱ ተገሊጹ። ሚኒስትር ከተማን መሰረተ ልምዓትን ጫልቱ ሳኒን ዳይሬክተር ሪጅን ወላይታ ሶዶ ባንኪ ኣዋሽ ዘላለም በቀለን እቲ ደገፍ ነቲ ዞባ ኣረኪቦም። መንግስቲ ደቡብ ኮርያ ንኢትዮጵያ ንሰብኣዊ ሓገዝ ዝውዕል ናይ 7 ሚልዮን ዶላር ደገፍ ኣበርኪቱ። እቲ ደገፍ ብፕሮግራም ልምዓት ውድብ ሕቡራት መንግስታት UNDP፣ ፕሮግራም ምግቢ ዓለም WFP፣ ዓለም ለኸ ማሕበር ቀይሕ መስቀል ICRC፣ ትካል ሓገዝ ህፃናት ውድብ ሕቡራት መንግስታት ዩኒሴፍ ኣቢሉ ተበጻሒ ከም ዝግበር ተገሊጹ። ብመሰረት እዚ እቲ ደገፍ ንነበር ዕጡቓት እግሪ ንምትካል ንዝግበር ጻዕሪ ከም ዝውዕል ተሓቢሩ። ደቡብ ኮርያ ዝገበረቶ ደገፍ ብዓለም ለኸ ትካል ሓገዝ ኣቢሉ ዝውዛዕ ከም ዝኾነ ኤምባሲ ደቡብ ኮርያ ኣብ ኢትዮጵያ ኣፍሊጡ። ሓፈሻዊ ሆስፒታል ኩሓ ንልዕሊ 500 ወገናት ናጻ መጥባሕቲ ሞራን ጸጉሪ ዓይንን ክህብ ምዃኑ ኣፍሊጡ። ኣካያዲ ስራሕ እቲ ሆስፒታል ኣይተ መረሳ ገብረስላሴ፣ እቲ መጥባሕቲ ካብ 12 ክሳብ 17 ነሓሰ 2016 ዓመተ ምህረት ክካየድ ምዃኑ ገሊጾም። ኣብ ቢሮ ጥዕና መተሓባበሪ ፕሮግራም ሕክምና ዓይኒ ዶክተር ኮኾብ ሓጎስ ብግደኦም፣ ሕማም ዓይኒ ንምክልኻል ምስ ዝተፈላለዩ መዳርግቲ ኣካላት ይስራሕ ምህላዉ ሓቢሮም። እቲ ስራሕ ተጠናኺሩ ከም ዝቕጽልን ብዙሕ ህዝቢ ተረባሒ ዝገብርን ስራሕ ከም ዝስራሕ እውን ኣረጋጊጾም። እቲ ሆስፒታል ተረባሕቲ ወገናት ኣብቲ ዝተገለጸ ግዜ መጺኦም ክሕከሙ ጻውዒት ኣቕሪቡ ክብል ካብ ኮርፖሬሽን ብሮድካስት ፋና ዝረኸብናዮ ሓበሬታ የመላኽት። ኣብ ክልል ትግራይ ወረዳ ዓድዋ ጣብያ ይሓ ዘጋጠመ ምህማም መሬት ብዝራእቲ ስርናይ ኣብ ዝተሸፈነ 3.75 ሄክታር መሬት ዕንወት ኣብፂሑ። ብሰንኪ እቲ ምህማም መሬት ሙሉእ ንሙሉእ ዕንወት ዘጋጠሞ ግራውቲ ዘስዓቦ ጉድኣት ወነንቲ እቲ ግራውቲ ዝኾኑ 21 መራሕቲ ስድራ ሓረስቶት ተጎዳእቲ ከም ዝኾኑ ቤት ፅሕፈት ዘፈር ቁጠባ ወረዳ ዓድዋ ሓቢሩ። ሕብረተሰብ ዘለናሉ እዋን ክራማት ምዃኑ ብምግንዛብ ብሰንኪ ከቢድ ዝናብ ስዒቡ ካብ ዘጋጥም ኩለ መዳይ ሓደጋ ጥንቃቐ ንኽገብር ፃውዒት ቀሪቡ። ግልጋሎት ኮሙኒኬሽን መንግስቲ 22 ሓምለ 2016 ዓመተ ምህረት ኣብ ዘውፅኦ መግለፂ፣ ምስ ዝናብ ክራማት ተዛሚዱ ንሓደጋ ተቓላዕቲ ኣብ ዝኾኑ ከባብታት ኢትዮጵያ ዝነብሩ ዜጋታት ኣድላይ ጥንቃቐ ንኽገብሩ ምትሕስሳቡ ዝዝከር እዩ። ኣብ ክልል ደቡብ ኢትዮጵያ ዞባ ጎፋ ብዘጋጠመ ሓደጋ ምህማም መሬት ስዒቡ ንዝተጎድኡ ዜጋታት ዝውዕል ክሳብ ሕዚ 210.5 ሚልዮን ብር ደገፍ ከም ዝተገበረ ተገሊጹ። ካብ መንጎ እቲ ዝተገበረ ደገፍ 92.5 ሚልዮን ብር ብጥረ ገንዘብ ዝተገበረ ከም ዝኾነ ተሓቢሩ። መንግስታውን ዘይመንግስታውን ትካላት ሓዊሱ መላእ ኢትዮጵያውያን ብዝገብርዎ ርብርብ ንግዳያት እቲ ጉድኣት ኣድላይ ሰብኣዊ ደገፍ ምቕራብ ከም ዝተኻእለ ርእሰ ምምሕዳር እቲ ክልል ኣይተ ጥላሁን ከበደ ተዛሪቦም። መንግስቲ እቲ ክልል ነቲ ጸገም ዘላቕነት ንምፍታሕ ዝርዝር ትልሚ ብምድላው ምስ መዳርግቲ ኣካላት ብምውዳድ ይሰርሕ ከም ዘሎ ገሊጾም። ማዕድ ዜና ንቐጸለ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ኣብ ማእኸላይ ኢትዮጵያ ኣብዚ ዝተተሓዘ እዋን ክራማት ልዕሊ 560,000 ሄክታር መሬት ብዝተፈላለዩ ዝራእቲ ንምሽፋን ይስራሕ ምህላው ተገሊጹ። ኣብ ክራማት ካብ ዝሕረስ መሬት 47.7 ሚልዮን ኩንታል ምህርቲ ንምርካብ ዘኽእል ዝተዋደደ ስራሕቲ ሕርሻ ይውገን ምህላውን ቢሮ ሕርሻ እቲ ክልል ኣፍሊጡ ኣሎ። ንጸብጻብ ጌታቸው ጥበቡ፣ ደሃብ ያሲን። ኣብ ማእኸላይ ክልል ኢትዮጵያ ዞባ ጉራጌ ዝርከብ ወረዳ እኖር ኣብ ሓጋይ ዒልቦ፣ ኣብ ክራማት ድማ ጣፍ ሓዊሱ ዝተፈላለዩ ዝራእቲ ይለምዕሉ። ኣብቲ ወረዳ ኣብ ዝተተሓዘ እዋን ክራማት ልዕሊ 10,000 ሄክታር መሬት ብዝተፈላለዩ ዝራእቲ ንምሽፋን እናተሰርሐ እንትኾን፣ ሓረስቶት እውን ግራቶም ኣብ ምሕራስ ይርከቡ። በጣም ምርጥ ነው። ብጣዕሚ ጽቡቕ እዩ። ሕርሻ እውን ኣብ ጽቡቕ ወቕቲ እዩ ተሓሪሱ። ሕዚ እውን ዝረኣይ ኩነታት ጽቡቕ እዩ። ሕዚ ኣብ ላዕሊ ኮነ ኣብ ታሕቲ ግራቱ እናሓረሰ እዩ ዘሎ። ማሳ በማዘጋጀት ላይ ነኝ። 3 ሄክታር መሬት እናሰናዳእኹ እየ። ፈለማ ብትራክተር ተሓሪሱ፣ ሕዚ ድማ ብብዕራይ ንሓርስ ኣለና። ድሕሪ እዚ ወርሒ ድማ ምዝራእ ክንጅምር ተስፋ ኣለና። ኣብ ወረዳ እኖር ልዕሊ 6,000 ሄክታር መሬት ብኩታ ገጠም ዒልቦ ከም ዝተዘርአ ዝተዛረቡ ሓላፊ ሕርሻ ቤት ጽሕፈት እቲ ወረዳ ኣይተ ዓብደል መጂድ ጀማል፣ ንስራሕ ክራማት ልዕሊ 10,000 ሄክታር መሬት ከም ዝተሰናድአን ናብ ምዝራእ ከም ዝተኣተወን ሓቢሮም። ከ10,000 ሄክታር በላይ በመኸር ለምዘበን ልዕሊ 10,000 ሄክታር ኣብ ክራማት ሓሪስና ኢና። ካብ ውሽጢ እዚ 600 ሄክታር ንጣፍ ተሰናዲኡ እዩ። እቲ ካልእ ንስርናይን ስገምን ዝተሰናደአ ግራት እዩ። ብሓፈሻ ካብቶም 47 ጣብያታት 17 ጣብያታት ብ57 ክላስተር ኣብ ሓደ ቦታ ልዕሊ 200 ሄክታር ብክላስተር እናለምዐ እዩ ዘሎ። ኣብ ዞባ ጉራጌ ወረዳ እኖር ሓዊሱ ልዕሊ 41,000 ሄክታር መሬት ብሓጋይ ዘርኢ ዒልቦ ንምሽፋን፣ ልዕሊ 103,000 ሄክታር ድማ ብክራማት ብዝተፈላለዩ ዝራእቲ ዝሽፈን እዩ። ኣብቲ ዞባ ስራሕ ሕርሻ ዓመት ሙሉእ እናተሰርሐ ምዃኑ ዝገለጹ ምክትል ሓላፊ ዞባ ጉራጌ ኣይተ ኣክሊሉ ካሳ፣ ኣብ ክራማት ኣብ ዝዝርኡ ዝራእቲ ልዕሊ 50 ሚእታዊ ዝኸውን ብኩታ ገጠም ዝዝራእ እዩ ኢሎም። በመኸሩ በአጠቃላይ በዞናችን ውስጥ ኣብ ክራማት ብሓፈሻ ኣብ ዘበንና ኣብ ኩሎም ዓይነታት ዝራእቲ ልዕሊ 103,000 ሄክታር መሬት ብዝተፈላለዩ ዝራእቲ ንሽፍን ኢና። መብዛሕትኡ 50 ሚእታዊ ዝኸውን ድማ ልዕሊ 50,000 ሄክታር ብክላስተር ዝለምዕ እዩ ዝኸውን። ኣብቲ ዞባ ቅድሚ ሕዚ ተሓሪሱ ዘይፈልጥ ልዕሊ 6,000 ሄክታር መሬት ብዝተፈላለዩ ዝራእቲ ንምሽፋን ከም ዝተሰናድአ ተገሊጹ። ሓላፊ ቢሮ ሕርሻ እቲ ክልል ኣይተ ዑስማን ስሩር ኣብ ማእኸላይ ክልል ኢትዮጵያ ኣብዚ ክራማት ልዕሊ 540,000 ሄክታር መሬት ብዝተፈላለዩ ዝራእቲ ይሽፈን ምህላው ገሊጾም። በመኸር ላይ በሰፊው እንቅስቃሴ ጀምረን ኣብ ክራማት ሰፊሕ ምንቅስቓስ ጀሚርና ናብ ተግባር ኣቲና ኢና። ነዚ እውን ዘድልዩ እታወታት ብዝተማልአ መንገዲ ንምቕራብ ጻዕሪ ይግበር ኣሎ። መናእሰይ እንተኽኢሎም ኣብ ዓዶም ሰሪሖም ክምዕብሉ ከም ዘለዎም፣ እንተዘይኮኑ ግና ካብ ደላሉ ነጻ ብዝኾነ ብሕጋዊ መልክዑ ክወፁ ከም ዘለዎም ምስ ጣብያና ኢቲቪ ትግርኛ መደብ ውራይና ጻንሒት ዝገበሩ ኣይተ የማነ ገብረ መስቀል ገሊጾም። ሕመቕ ዘይሕጋዊ ዝውውር ሰባት ዝገለጹ ኣይተ የማነ ዕድል ስራሕ ኣብ ምፍጣርን ውሑስ ሰላም ንክህሉ ኣብ ምግባርን ንመንግስቲ ሓዊሱ እጃም ኩሉ ዜጋ ምዃኑ እውን ኣረዲኦም። ጌታቸው ኣለሙ ተወሳኺ ኣለዎ። ኣብ ኢትዮጵያ ዋሕዚ ቁጽሪ ዘይሕጋውያን ስደተኛታት ካብ እዋን ናብ እዋን እናወሰኸ ምምጽኡ ግሁድ ሓቂ እዩ። ብሰንኪ እዚ ድማ ማእለያ ዘይብሎም መናእሰይ ብደላሎ ተታሊሎም ኣብ ዝሓሰብዎ ቦታ ገና ከይበጽሑ ናብ ዝኸፍአ ጸገም ይሳጥሑ ኣለዉ። በዚ ድማ ኣደዳ ጥሜት፣ ማይ ጽምኢ፣ ዝኸፍአ ሕማምን ሞትን ይኾኑ ኣለዉ። ብፍላይ ኣብ ኢትዮጵያ ብሓፈሻ ድማ ኣብ ቀርኒ ኣፍሪቃ ዜጋታት ብዘሰክፍ መልክዑ ይስደዱ ከም ዘለዉ ምስ ጣብያና ኢቲቪ ትግርኛ መደብ ውራይና ጻንሒት ዝገበሩ ግዝያዊ ዳይሬክተር ርክብ ህዝብን ኮሚኒኬሽንን ግልጋሎት ኢሚግሬሽንን ዜግነትን ኣይተ የማነ ገብረ መስቀል ገሊጾም። መንእሰያት ብዘሰክፍ መልክዑ፣ ብዘይተለመደ መልክዑ ብዝበልካዮ ኣንፈታት ይስደዱ ኣለዉ። ሰፋሕቲ ጽንዓታት ዝተገበሩ ብኢትዮጵያ ጥራሕ ዘይኮነስ እቲ ዝኔናሉ ዞባ ባዕሉ እቲ ኣፍሪካ ወይ ሆርን ኣፍሪካ ዝበሃል ሶማልያ፣ ኤርትራ፣ ሱዳን፣ ኢትዮጵያ እዚኣቶም ናይ ዓለምና ናይ ፍልሰት ዓብዪ ናይ ስግኣት ቦታ እዮም ኮይኖም ዝኒሄው። እዚኣቶም ከም ዝበልካዮ ብዝተፈላለየ መልክዑ ዝተጸንዐ ሩታት ኣለዉ። እቶም ዝፈልስሎም ወይ ዝስደድሎም ግዛዕ ኣብ ኢትዮጵያ ተሪኢኻዮም እውን ብጣዕሚ ብዘገርም መልክዕ፣ ብዘሰክፍ መልክዕ፣ ብፍላይ ኣብ ትግራይ ከዓ ካብ ቀረባ ግዜ ብድሕሪ እቲ ፖስት ዋር ድማ ኣዝዩ ብዝኸብድ መልክዑ ብሊብያ ዝኸዱ ኣለዉ። በዚ ብኡጋንዳ ኣቢሎም ዝኸዱ ኣለዉ። ካብ ኡጋንዳ ማለት ካብ ኢትዮጵያ፣ ኬንያ፣ ኡጋንዳ ብኡ ኣቢልካ ናብ ሳውዝ ኣፍሪካ ኣካባቢ ዝኸዱ ኣለዉ። ሓደ ሩት ኣሎ። እቲ ዝኸፍአ ሩት ከዓ እቲ ብሶማልያን ብጅቡትን ኣቢልካ ናብ የመን ተሳጊርካ ዝግበር ጉዕዞ እኒሆ። ኣብ ሰሜናዊ ክፋል ኢትዮጵያ ብፍላይ ድማ ኣብ ክልል ትግራይ ይውስኽ ዘሎ ቁጽሪ ዘይሕጋዊ ዝውውር ሰባት ብሰንኪ እቲ ዝነበረ ስእነት ሰላምን ዝተማልአ ስራሕ ብዘይምጅማሩን ምዃኑ ኣይተ የማነ ሓቢሮም። ንምንታይ እዩ እዚ ትግራዋይ ብኸምዚ ወይ ኢትዮጵያዊ ብኸምዚ መልክዑ ዝስደድ ኣሎ? ሓደ እቶም ዋና ምኽንያት ዝበሃሉ ሳይንቲፊካሊ ኲናት ምህላይ፣ ዘይተረጋግዐ ከባቢ ምዃን፣ ስእነት ስራሕ፣ ስእነት ዲሞክራሲ ወይ ሰላም ዘይምህላይ፣ ካብኡ እዚ ውዒሉ ሓዲሩ ተስፋ ናብ ምቑራፅ እውን ትኸይድ። ተስፋ ተቖሪፅካ ከዓ እቱ ስራሕ ዝሰኣነ ጥራሕ ዘይኮነስ እንኮላይ እቲ በዓል ሃፍቲ ኣብ ዓዱ ሰሪሑ ፅዒሩ ግዒሩ ክነብር ድሌት ዝነበሮ ምሁርን ንእሽተይ ሰሪሑ ክልወጥ ገንዘብ እውን ዝነበሮ ሰብ ተስፋ ብምቑራፅ ናይዚኣቶም ኩሎም ድምር ዓዱ ገዲፉ ክኸይድ ይግደድ ኣሎ። ኣብ ትግራይ ንሪኦ ዘለና ወይ ንዕዘቦ ዘለና ሕጅስ እቱ ምንም ስራሕ ዝሰኣነ ጥራሕ ዘይኮነስ እቱ ምሁር ብሬን ድሬን ዝበሃል ብስሩ ኣብ ሓደ ዓዲ ዓብዪ ጉድኣት እውን ከብፅሕ ዝኽእል እቲ ምሁር ኣካል እውን ከይቀረ እዩ ብዘይሕጋዊ መልክዕ ዝኸይድ ዘሎ። እዞም ብዘይሕጋዊ ዝስደዱ ዘለዉ ዜጋታት ነቲ ዓቐበትን ቁልቁለትን ሜዳ ኣምሲሎም ነቲ ሓሳረ መከራ ድማ ከም ሰናይ ገይሮም ብሰንኪ ዝነግርዎም ደላሎ እናተታለሉ እዮም። እዞም ደላሎ ዘይሕጋውያን ምዃኖም ስለ ዝፈልጡ ከም ዝበላለጹሎም ድማ ኣይተ የማነ ገብረ መስቀል ኣረዲኦም። ዘይሕጋውያን ስለ ዝኾኑ እታ ደካማ ጎኖም ንሳ ድማ እቲ ደላላ እውን ይፈልጥ እዩ። እቶም ካልኦት ኣካላት እውን ስለ ዝፈልጡ ወሲዶም ኣብ ዝኾነ ቦታ እናዓገቱን ከም ድሌቶም እናገበሩን እናተደራደሩን እቲ ሓደ ደላላ ነቲ ሓደ ደላላ ዝሸጠሉ። እቶም ወለዲ ከምዚ ቅርሺ ኣእትዩ ይበሃሉ፣ የእትይሉ። ዝኾነ ኬላ ምስ ኣሕለፎም ወይ ዝኾነ ኪሎ ሜትር ምስ ከዱ ከዓ ካሊእ ደላላ ከዓ ይቕበሎም። ኣብኡ ከዓ ካሊእ ይሕተቱ። ኣብ ኢትዮጵያ ዝተማልአ ዕድል ስራሕን ውሑስ ሰላምን ንምፍጣር እጃም ኩሉ ምዃኑ እውን እቶም ጋሻና ገሊጾም። ኣብ ዓዲ ዝሐሸ ናይ ስራሕ ዕድል፣ ዝሐሸ ናይ ሰላም፣ ዝሐሸ ኣማራፂ ክፍጠር ብመንግስቲ ከም ውልቀን ከም መንግስትን ከም ህዝብን ናይ ምፍጣር ሓላፍነትን ግዴታን ይህልየና። ንኣብነት ከምቲ ዝበልኩኻ ሓደ ወላዲ 2 ወይ 1 ሚልዮን ወይ 2 ሚልዮን ንምሃብ ይብቅቕ እንተኮይኑ፣ ድሓር ወዲ ካብዚ ክሳድ እዚ ተታሒዙ ምስ ተባሃለ ግን ንሰን ዝሕውለሉ እንተኮይኑ፣ ምናልባት ኣቐዲሙ ሂብዎስ ስራሕ ተዝሕግዞ መሓሸ ዶ ነይሩ ዝብል እንትን ተብል ኢኻ። መንእሰይ እንተኽኢሉ ኣብ ዓዱ ሰሪሑ ንክልወጥ፣ ተዘይክኢሉ ግን ብሕጋዊ መልክዑ ክስደድ ከም ዘለዎ እውን ኣይተ የማነ ምዒዶም። ተተኻኢሉ ኣብ ዓድና ሰሪሕና ንምልዋጥ ንመኩር። ተተኻኢሉ፣ ተዘይተኻኢሉ ከዓ ብሕጋዊ መንገዲ ብቶም ዝተጠቐሱ ስራሕን ክእለትን ሚኒስተር ዘዳለዎምን ካልኦት ናይ ብዓርስና ተፀሓሒፍና፣ ካልኦት ብዙሓት መስርሓት ስኮላርሽፕ ንምርካብ ወይ ካሊእ ሕዚ ናይ ስራሕ ዕድል እውን ኦንላይን እውን ካልኦት እውን ብዙሓት ኣማራፅታት እዮም ዘለዉ። ግን እዚኦም ካብ ደላላን ካብ ካልኦትን ዝረሓቑ ባዕልና ብንፈጥሮ ሕጋዊ መንገዲ ንምኻድ ንመኩር ክብል ይፈቱ። መናእሰይ ኢትዮጵያ ኣብ ዓድኻ ሰሪሕኻ ምምዕባል ከም ዝከኣል ክኣምኑ ከም ዘለዎምን እዚ እንተዘይኮይኑ ድማ ብሕጋዊ ንክወፁን ብዙሓት ዝስማዕምዑሉ ጉዳይ እዩ። ዜና ዕዳጋ። ቢሮ እቶት ክልል ደቡብ ኢትዮጵያ መድረኽ ገምጋም ኣፈፃፅማ ሕሉፍ በጀት ዓመትን ትልሚ በጀት ዓመት 2017 ኣብ ከተማ ኣርባ ምንጭ ኣካይዱ። እቲ መድረኽ ሓደሽቲ ሕግታት ታክሲ ቀሪቦም ተዘትዮምሉ እዮም። ኣብቲ መድረኽ ዝለዓለ ፀብለልታ ኣፈፃፅማ ንዝነበሮም ኣካላት ኣፍልጦ ተዋሂቡ ይብል ሓበሬታ ቢሮ ኮሙኒኬሽን ጉዳያት እታ ክልል። ኣብቲ መድረኽ ርእሰ ምምሕዳር እታ ክልል ኣይተ ጥላሁን ከበደን ኣፈ ጉባኤ ቤት ምኽሪ እታ ክልል ፀሃይ ወራሳን ሓዊሱ ካልኦት ኣካላትን ተረኺቦም እዮም። ዝተኻየደ ምምሕያሽ ማክሮ ቁጠባ ስዒቡ ዋጋ ብምውሳኽን ፍርያት ኣብ ምሕባእን ተግባር ዝተረኸቡ ኣብ ልዕሊ 7,000 ዘይሕጋውያን ነጋዶ ስጉምቲ ከም ዝተወሰደ ሚኒስቴር ንግድን ዞባዊ ምትእስሳርን ኣፍሊጡ። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ኣብ ሸርፊ ወፃኢ ዝተገበረ ለውጢ ምኽንያት ብምግባር ዝተረኣየ ዋጋ ፍርያት ምውሳኽ ንምዕጋት ካብ ላዕሊ ክሳብ ታሕቲ ብዝተወደበ ኣገባብ ቁፅፅር ይግበረሉ ኢሎም። ልዕሊ 1.3 ሚልዮን ንዝኾኑ ክፋላት ማሕበረሰብ ግንዛበ ናይ ምዕታር ስራሕ ከም ዝተሰርሐ ድማ ሓቢሮም። እቲ ናህሪ ዋጋ ንምርግጋእ መሰረታዊ ሸቐጣት ዝፀዓና 1,649 ተሽከርከርቲ ናብ ዕዳጋ ይኣትዋ ከም ዘለዋ ተዛሪቦም። ልዕሊ 115,000 ሊትሮ ዘይቲ ብልዒ ኣብ ከይዲ ምዕዳል ከም ዝርከብ እውን ሓቢሮም። ዜና ወፃኢ። ኣሜሪካ፣ ኣውስትራልያ፣ ካናዳን ፊሊፒንስን ኣብ ባሕሪ ደቡብ ቻይና ወታደራዊ ልምምዳት ሓይሊ ባሕርን ኣየርን ምክያድ ምጅማረን ንቻይና ከም ዘቆጥዓ ተገሊጹ። ነዚ ስዒቡ ሰራዊት ቻይና እታ ሃገር ምስ ፊሊፒንስ ውጥጥ ይግባኣኒ ኣብ ዘበገሳሉ ባሕሪ ደቡብ ቻይና ወታደራዊ ልምምድ ምክያድ ከም ዝጀመረት ሓቢሮም። ብተመሳሳሊ ዕለት ዝካየድ ዘሎ ልምምድ ፊሊፒንስ ምስ ኣሜሪካን ካልኦት ምዕራባውያን መሻርክታን ንዝጀመረቶ ወታደራዊ ልምምድ ምላሽ ንምሃብ ዝዓለመ ከም ዝኾነ ተሓቢሮም። ልምምዳት ቻይና ዓቕሚ ምልከታን ቅድመ መጠንቀቕታን ሰራዊታ ዝፍትሹ ከም ዝኾኑ እታ ሃገር ምግላጻ ኣልጀዚራ ጸብጺቡ። ማዕድ ዜና ቅድሚ ምዛሙ ቀንዲ ቀንዲ ነጥብታት ዜና። ኣብ 2016-17 ዓመተ ምህረት ዘበነ ምህርቲ ኣስታት 1.3 ሚልዮን ሄክታር መሬት ብዝተፈላለዩ ዝራእቲ ንምሽፋን ተተሊሙ ክሳብ ሕዚ ልዕሊ 80 ሚእታዊ ዝኸውን መሬት ብዝራእቲ ከም ዝተሸፈነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። ኣብ ማእኸላይ ኢትዮጵያ ኣብ ዝተተሓዘ እዋን ክራማት ልዕሊ 560,000 ሄክታር መሬት ብዝተፈላለዩ ዝራእቲ ንምሽፋን ይስራሕ ምህላው ተገሊጹ። ካብ ወጻኢ፣ ኣሜሪካ፣ ኣውስትራልያ፣ ካናዳን ፊሊፒንስን ኣብ ባሕሪ ደቡብ ቻይና ወታደራዊ ልምምዳት ሓይሊ ባሕርን ኣየርን ምክያድ ምጅማረን ንቻይና ከም ዘቆጥዐ ተገሊጹ። ዕለታዊ ማዕድ ዜና ዝተኸታተልኩምዎ ነይሩ። ንስለምክታልኩም የመስግን። ማዕድ ዜና ነመራሕኹ ናዝሬት በሪሁ ሓቢረኩም ጸኒሐ። ቀጺሎም ጸብጻባ ስፖርት ክቐርቢኦም ንክትከታተሉ ዓዲመ። ሰናይ ግዜ።